راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتا راديو مس راديو إرنا يخم زلكم زغبركم سمعتنا إزي صومناوي في التساميتاتيو أبناي سنبت في التساميتات دحرم إلى البشر سلطان حزب زلو تهدروا قنصل السودان أبت هاجر صنيع صنح أوان أتو خمس العلو فليتو أتو قنصل بعصر تحد ميازياب ذهبوا غازيت أو مجلسي حزباوي ملع على السودان مسجمرة زت أوجه نايهوتس أوان أواجات يمرمرو خمس العلو دحر مجلس أب أوان تيم ملع على أب تقيد زاتو سلفنياتون نات أخوات عزيز الله أفنيات قنصل جنرال عبد الفتاح البرهان بريديوم تلفزيون تهاجر أبزت محلال فيما لقطب ذهب قال أهجراوي وعلسب أوي مسلات بجبو كتجبر مخانو جليتو انتقلنا تتابعتي مسلات تهاجر رابز هو زلوا مدارات أبتي البشر زمرحز نبر سرعات سب سلطانات زنبرو وتهدراويان أزستي كلهم كي تعاليو ملولو تخركب سلازي قال حزبي بمدارات كي تتعلل سلام وصل فوق قصل يلابو لو زغمزيلن كله حلافي تصتان هاجراو دحنتن سودان زنبره صالح غوش بغزا فقادو سلطانو خمس حدا قفليتو دبلوماسيوان منشسات كاب كتما خارتوم مابزم محلالفو زلو حبريتا بنصارو اتي حلافي تصتان نبر ابناي غزا محير وديوخو خمس زلو يملكتو أقدم بلام مقتل بريزيدنت عواد ابن عوف كومون حلقة ستاف سراويت سودان كمال عبد المعروف بعربي عصر دخلت ميازيا سلطانهم كم زركوي فلات أبزي سودان أبقرنا مقدي تركبوا لزل أوان حزبي سودان كتقلبوز صنحي مسارة أولوتي كركب ديو ولاس مكيارات حلف تتراي تجيرو حسمو كقصل نمقماتو واشقاري كوين غمزلو تنتنتي بوليتيكا يقلصو أب إثيوبيا 59 سب سلطان منقسن نقادون مسبلشونا بزتحاز قداي أب تحت غيداتيهم فدرال أخبار حقي إثيوبيا بعربي عصر تغلت ميازياب ذهبوا مجلسي اتم سب سلطانات كابسلس تكالات منقس مخانهم دحر مبراه كازنا حزبي مزميزكم زبل كسي قريبو لهم كم زلو قليصو زاقيد زوم كابسلس تكالات منقسي تخصيصهم زلو سب سلطانات لعلي 23 مليون بر بمتففا تحت تي مخانهم نحزب تنقيرو الله أبز حلف سرعات إثيوبيا سب سلطانات كفل هبت ماي زنبرو 10 سباتون بمتففا جنزب حزبي تخصيصهم اللو أتم كسوساتات أفافي موز بحال زلو بزح جنزب 58 مليون بر يبتصح كابزوم 59 بمتففا تخصيصهم زلو إثيوبياويان 21 درو أبيت فرد غريبهم منقسي طبقا كقبر لهم حاتيتهم اللو كم ذكر أبو ورحة كمتي منقس إثيوبيا حلفي تصتا هاجر زركبهم سوسا سب سلطانات عبيت نقادون ببلشونان متففا انكسيسو أب تحت غيدي آتيو أب سدد زركب بريزيدنت يمن عبد الرابو منصور حدي أب هاجروب زكايت زلو وعلى هاجراو بايتو تساتيفو قلولاو يمن كابزي جمر نفلما اوان زقابا زلو هاجراو بايتو بسنكب تهاجر تفتيرو زلو ناي سلطان كروكوس اب سلسة تقامامي زركب كاب سلسة 101 أبالات بايتو تو 140 حدن مس منقسي زوغنو اب زكايد ووعلا اب سعود عرب زنبر زلو بريزيدنت هاجر تصاوعيد سلام بمغربي كفيتوا حيالو أبالات محبرسب عالم نتي وعلا زلوهم دقف قليت أمالو هاجراو بايتو مئكابو سرعة منقسي داقم كقوم كم زغل تسفع زهبي كبلون مقوسهم قليتهم رئيس ختما صنعاء اب تحتي حوتي سلا تركب تي حفشة وعلى بايتو اب كتما عدن يغكايتو تينيرو انتقنا مسحورات إمارات عرب زوغنو سب سلطان كتما عدن بايتو اب كتماهم كأكب بزي مفقادهم ام مبراق يمن تركب كتما سايونيو تغايدو حوتي بوغنو اب تغطات إيروز زلو كبابيتات يمن حزبي وكالتو خمرس غوزغواسات كايد مجمارو كاب كتما صنعاء سمحلال فزينا أملكتو وقاعد حد يمن معراف بودو حورات هاجرات زغرب إمام السلام كاب ورحة حساسات حزو قبراوي كيكونيو زغتسل زلو مس راديو رناكم زلكم زغبركم سمعتنا ازي سومناوي فتساميتاتيو ام نايسوني فتساميتات
ናይ ዶብ ሕቶ ወይ ምስሓብ ሰራዊት ኢትዮጵያ ካብ ባድመ ተደናጊሎ ኢልና ክንዛረብ ንኽእል ኢና ክብል ኣቶ የማነ ገብረኣብ ገሊጹ። ኣቶ የማነ ነዚ ገለጸ ኣብ ሰዑድ ዓረብ ምስ ዝርከቡ ኤርትራውያን ኣብ ዘካየዶ ሰሚናር ኮይኑ ብዛዕባ ምሕንጻጽ ዶብን ምስሓብ ሰራዊት ኢትዮጵያ ካብ መሬት ኤርትራን ብዝምልከት ኣብ ዝሃቦ መብሪ እዩ። ኣቶ የማነ መግለጺኡ ዶብና ሕንጹጽ እዩ፣ ብሕጂ ዝሕንጸጽ ዶብ የለን ድሕሪ ምባል ኣብ ባድመ ዝርከብ ሰራዊት ኢትዮጵያ ግና ክሳብ ዝእዋን እዚ ከም ዘይወፀ ኣመልኪቱ። መዓስ ዳይ ዝወፅእ ንዝብል ሕቶ ድማ ንጹር ግዜ ክሃበ ክልቲኦም መንግስታት ኣብ ዝሰማምዕሉ መዓልቲ ከነተግብሮ ተረዳዲእና ኣለና ኢሉ። ስለምንታይ ንዝብል ኣቶ የማነ ኩነታት ናይ ኢትዮጵያ ዝፈጥሮ ዘሎ ጉዳይ ምዃኑ ኣስሚሩሉ። ንሱ ነቲ ምኽንያት ብዝያዳ ከብረን ከሎ ወያነ ካብ ስልጣን ኣዲስ ኣበባ ይገለል ዳ እምበር ኣብዚ እዋን እዚ ኣንጻርቲ ማእከላይ መንግስቲ ይሰርሕ ከም ዘሎ ንከታተሎ ዘሎናዩ ድሕሪ ምባሉ ሰበስልጣን ወያነ ኣብ ልዕሊ ኤርትራ ዘለዎ መደባትን ኣተሓሳስባን እውን ስለ ዘይተቐየረ ሰራዊት ኢትዮጵያ ካብ ባድመ ዘይሰሓበሉ ምኽንያት ንሱ ምዃኑ ከብርህ ፈቲኑ። ናይ ዶብ ሕቶ ተደናጊሎ ኢልና ክንዛረብ ንኽእል ኢና፣ ዘይተወሰነ እዋን ዝመሓላለፍ ግን ኣይኮነን እኳ እንተበለ ክሳብ መዓስ ተንጠልጢሉ ከም ዝተርፍ ንጹር ናይ ግዜ ሰሌዳ ከይሃበ ድማ መንግስታት ኤርትራን ኢትዮጵያን ኣብ ዝተሰማምዕሉ ክትግበር ምዃኑ ሓቢሩ። ብዘይካቲ ብ9 ሐምሌ 2018 ኣብ ኣስመራ ዝተኸተመ 5 ነጥብታት ዝሓዘ ስምምዕ ካልእ ውዕላት ይኹን ስምዓት ከም ዘየለ ዘመልከተ እቲ ኣማኻሪ ፕረዚደንት ኣብ ሱዑድያ ዝተኸተመ ስምምዕ እውን ካብኡ ዝፍለ ከም ዘይኮነ ገሊጹ። ምውፃእ ሰራዊት ኢትዮጵያ ካብ ባድመ ከም ቀድመ ኩነት ኣቐሚጡ ን18 ዓመታት ምስ መንግስቲ ኢትዮጵያ ዝኾነ ርክብ ከም ዘየካይድ ክሕንግድ ፀንሐ መንግስቲ ኤርትራ ኣብዚ እዋን እዚ ምስሓብ ሰራዊት ኢትዮጵያ ካብ መሬት ኤርትራ ከም ቀዳማይ ኣጀንድኡ ከም ዘይርዮ ድማ መግለጺ ኣማኻሪ ፕረዚደንት ኣቶ የማነ ገብረኣብ ንጹር ገይርዎ ኣሎ። ኣብቲ ናይ ልዕሊ 1 ሰዓት ዝወሰደ መግለጺ ኣቶ የማነ ኢትዮጵያ ተቕሞ ዘላ ሓይሊ ባሕሪ ኣብ ባፂዑ ክድኮን ይበሃል እኳ እንተሎ ኣብ መሬትን ባሕርን ኤርትራ ከም ዘይከውን ኣቶ የማነ ኣመልኪቱ። ፕረዚደንት ጅቡቲ እስማዒል ዑመር ገለ ምስ መጽሔ ጀን ኣፍሪካ ኣብ ዘካየዶ ቃለ መጠይቕ እቲ ሓይሊ ባሕሪ ኣብ ባፅዕ ከም ዝድኮን ምግላጹ ይዝከር። ኣብዚ ብዛዕባ ሓምለስ ተሰማዕናሉ ስምምዕ ዝበፅሐና ስምምዕ ዘይተተግበረ ሓደ ተወሳኺ ዓንቀጽ ኣሎ። ንሱ ድማ ትግባሬ ናይ ዶብ ውሳኔ ዝብል ክሳብ ሕጂ ክፍለጥ ዘለዎ ናይ ዶብ ስምምዕ ዝበሃል ናይ ዶብ ምሕንጻጽ ዝበሃል ሓድሽ የለን። ቀደም ተወልደ እዩ። ዶብ ኤርትራን ኢትዮጵያን ኣብ 2002 ብውሳኔ ኮሚሽን ዶብ ተሓንፂፁ እዩ። ታሪፉ ዘሎ እንታይ እዩ እንድሕሪና ገና ኣብ ልኡላዊ መሬት ናይ ኢትዮጵያ ናይ ኤርትራ ኣብ ልኡላዊ መሬት ናይ ኤርትራ ሰራዊት ናይ ኢትዮጵያ ኣሎ። ባድመ መሬት ናይ ኤርትራ እንዲሁ ከም ኣብነት ገና ባድመ ናይ ኢትዮጵያ ሰራዊት ገና ናይ ኢትዮጵያ ንምምሕዳር ኣብ ልኡላዊ መሬት ናይ ኤርትራ ኣሎ። ስለዚ ተርፍ ዘሎ ሰራዊት ናይ ኢትዮጵያ ካብ ልኡላዊ መሬት ናይ ኤርትራ ወፂኡ እዚ ቦታታት እዚ ኣብ ምምሕዳር ናይ ኤርትራ ከም ዝምለስ ምግባር እዩ። እዚ ጉዳይ እዚ ክልቲኦም መራሕቲ ክልቲአን ሃገራት ክልቲኦም መንግስታት ተሰሚዖምሉ ዘለዉ ነገር እዩ። መዓስ እዩ ዝኸውን ዝበሃል ሕቶ ኣብ ንሰማዓሉ መዓልቲ ክገብሮ ተረጋጊእና ንኸይድ ኣለና። ስለምንታይ ኩነታት ናይ ኢትዮጵያ ዝፈጥሮ ዘሎ ጉዳይ ወያነ ካብ ስልጣን ኣብ ኣዲስ ኣበባ ይገለል እምበር ኣብዚ እዋን እዚ ኣብ ትግራይ ተኣኻኺቡ ነቲ ማእከላዊ መንግስቲ አንጻር ማዕከላዊ መንግስቲ ሰራሕ ከም ዘሎ ኩላትና ንፈልጦን ንከታተሎን ዘለና። መራሕቲ ወያነ ንብዙሕ ካብቲ መንግስቲ ኢትዮጵያ ዝወስዶ ዘሎ ስልጣን አንጻር ሕገ መንግስቲ እዩ፣ ዘይ ሕገ መንግስታዊ እዩ ኣይንቕበሎን ኢና እናበሉ እዮም ዝዛረቡ ዘለዉ። ኣብ ልዕሊ እዚ ሰበስልጣን ናይ ወያነ ኣብ ልዕሊ ኤርትራ ዘለዎም ኣተሓሳስባ መደባት ክሳብ ሕጂ ኣይተቐየረን። ስለዚ ናይ ዶብ ሕቶ ወይ ናይ ሰራዊት ኢትዮጵያ ካብ መሬትና ናይ ምውፃእ ጉዳይ ተተናዊሎ ኢልና ክንዛረብ ንኽእል ኢና። ንዘይተወሰነ ግዜ ዝመሓላለፍ ግን ኣይኮነን።
موضوعنا مجلس إثيوبيا يقول دايزين زي توصل اللي صنع كم ذيك تجبر كم ذيك مرزق له مع هذا البلد تسمى مع الوزير تجبر زي خبركم سمعتنا زي كتسمعوا تصنحكم كابتي أتو يماني أبي سعود عرب زكايدو ناي زمتن غوسغواسن سمينار زتوسديو منشطات ريديرنا بتليفون كديهم زلاقو مس مخانو اتدمصي نصور سلا زيكونه يغريتان حتت ناب كال زينا مس نسجر سعود عرب نبرزيدنت السودان عمر حسن البشر كاب سلطانو زالي وتهدراو غجله زلوا دغف بوغعي غليصا تاغر بسم نغوس سلمان ابز زرغحتو مغلصي مرچا حزب السودان كمتخبر بمتكاس مس سلطان حيز زلو تهدراو غجله كتتحغاغز قربتي كم زلا افريطا كمر ايا سناي دليتان دغفان دما هجوص رديت نملغاس مديبا مهلا غليصا سعودي نزن بريزيدنت بشر بو تهدراو علواز عليه وتهدراو غجله بوغع زدغفت ناي مجمري هاجر كوينالا سعود عرب نملاي بريزيدنت بشر زلوا دغف قدمي كلن هاجرات بوغع تغلص زلا كابتتي بريزيدنت مسقطرن تركن زنبرو طبق زمدناتات زي صنحا شاقلوت زبغس مخانو تنتنتي يملكتو يقون برت وتهدراو غجله زهلو زبيتاوي زباون اغرام بوليسيتات مسغيزي زرئكم زخونه زملكتو توم تنتنتي زياب سودان تخسيت زلو كونتات نهاجرات قرن افريقان معرابن ون زشاقل مخانو يردو اب سودان نتهاجر زرغاغن صتا زو حسن ماكلاي منغستي كقوم تزيكيلو مستياب ليبيا زلو كونتات تدميرو فنو وحزي زي حيغاوين مسغار سدتنياتاتن شبران كيختل زعابي سغات هاجرات اوروبا كوين لو بريزيدنت السودان عمر حسن البشر دحرم الايو زاغيت انتاينتو نصور زيكونه وتهدراو غجله مرحنت هاجر حيزو يركب حزب السودان ابزي بناي قربا مسارحتي بريزيدنت بشر قيم زلو غيزياو وتهدراو بايتو امنت كم زي بلو بمتكاس اتغجله سلطانو ناب سيفيلاو ممحدار كسغاغر يصوعلو نفرتو أمريكا بسومال زكايدو زلوا دبداب بزل على ملكو نحيلي متصالو أمريكا بلعل سومال كتكايدو تصنح الدبداب بزل على ملكو تغتصل زلا أبتاغر زنكساقسو سلاموين شبران قجلتات حجون سقاتيوم بزبل ككايد تصنح وتهدراو سرحيتات كنا واحد دحري زحلفتو تأزازيو اتياب سومال زكايد وتهدراو سرحيتات أمريكا كسابة شوعات عامتات كغتصل كم زخلون تحبيرو أمريكا بسبب البو نفرتي كتكايدو بتصنح تدقاقامي دبدابات حيالو سلماين سبات قدايات كوينوم يوم يخون امبر تهاجر شبراوين نام مهدان عوت متقعتات تكايد كم زلا تحبر بسنبت 14 ميازياب زكايدتو متقعتي نحدي كابل علو تأززت نايتي مس داعش متأثر اللو زبال ناي سومال قجل شبرا كم زغتلت تملكت مس ريدي إيراناكم زلكم زخبركم سمعتنا ازي سومنا في التعميتاتيو ام ناي سولس في التعميتات دحر مقلاي بريزيدنت بشر اب افريقيا ننويح عمتات اب سلطان كاب زركبو مرحتي سعيبو زئله منيو اب زبلار استي حيالو معكنا زينتات تنتانتات ياربالوا اب افريقيا اب زنز حلفا كل التعمتات راي حموشته مرحت هاجرات افريقيا بهزباو نعبن علوان كم استقاليو زخخره اتتنتانتات زدما اتاغور كاب مقام تكالاو منغستن وحس ديمقراسياوي مسغار سلطانن دحري تاريخا خمزلا زملكت مخانو ابريو كابزوم أبزغل التعمتات بعلوان هزباون عبتاتن استقاليو مرحت هاجرات أفريقيا غامبيا زيمبابوي إثيوبيا الجيريا حجدما السودان كخونان كلوا اتنكلت أبقرن أفريقيين زركبا أبزوان زي نلعلي إسران حاموشن عمتات أبسلطان زركبو مرحت هاجرات أفريقيا شدشتا تريفو مالو نساتهم دما قدماي ود 76 عمت بريزيدنت إكواتوريال غيني تيدور أبيانغ نوغويما باساغو ن4 عمتات أبسلطان كال اي ود 86 عمت بريزيدنت كاميرون بولبيا نسالسان شوعتن عمتات أبسلطان سالساي ود 75 عمت بريزيدنت كونغو برازافيل دينيس ساسو نيغيسو بدمر نسالسان 4 عمتات أبسلطان رابعاي ود 74 عمت بريزيدنت يوغندا يوري موسوفيني نسالسان 3 عمتات أبسلطان حموشاي ود 66 عمت بريزيدنت تشاد إدريس دبي نعسران 9 عمتات أبسلطان شادشاي دما ود 75 عمت بريزيدنت إيرترا إسياس أفورقي نعسران 8 عمتات أبسلطان زركبويوم كابزي أتوم من قدمو يقلا لعل لمعات من نوابرو هزبن كال كودياتن زهاقور أبز أوانزي عبلالي أتوكرو معكنا زينا رخيب الله
ኣብ ሱዳን ፕሬዝደንት በሽር ዝኣለየ ወተሃደራዊ ዕልዋ ድሕሪ ምክያዱ ቱርኪ ኣብ ዞባ ቀርኒ ኣፍሪቃ ዝጸንሓ ጽልዋ ከይትስእን ኣብ ከቢድ ሻቅሎት ከም ዘላ ዲፕሎማስያውያን ምንጭታት ሓቢሮም። ፕሬዝደንት ቱርኪ ድሕሪ ምእላይ ፕሬዝደንት በሽር ኣብ ዘመሓላልፎ መልእኽቲ ኣብ ሱዳን ዕርቅን ሰላምን ክካየድ እዩ ጸዊዑ። ኣንጻር ቱርክን ቀጠርን ኪዳን መስሪተን ዘለዋ ስዑድ ዓረብ ሕቡራት ኢማራትን ግብፅን ነቲ ዝተኻየደ ለውጢ ክድግፋን ከለዋ ቀጠር ዛጊት መርገፂኣ ብወግዒ ኣይሓበረትን። ቱርኪ ብሓገዝ ቀጠር ኣብ ቀይሕ ባሕሪ ወደብ ስዋኪን ናይ ሱዳን ናይ ኣስታት 4 ቢልዮን ዶላር ዝግመት ወተሃደራውን ሲቪላውን ፕሮጀክትታት ከተሰላስል ምጽናሓ ይፍለጥ። እንተኾነ ንፕሬዝደንት በሽር ኣሊ ዘሎ ወተሃደራዊ ባይቶ ሱዳን ዞባውን ኣህጉራውን ፖሊሲታቱ ስለ ዘይተፈልጠ ቱርኪ ዝጸንሓ ጽልዋታት ከይትስእን ኣብ ስግኣት ትርከብ። ሓድሽ ወተሃደራዊ መንግስቲ ሱዳን ምስ ስዑድ ዓረብ እንተወጊኑ ቱርክን ቀጠርን ብዘይካቲ ኣብ ሶማል ዝህልወን ንኡስ መደባት ኣብ ዞባ ቀይሕ ባሕሪ ዝጸንሐን ቦታ ክስእናየን። ወተሃደራዊ ባይቶ ሱዳን ን2 ዓመት ዝጸንሐ ግዝያዊ ወተሃደራዊ መንግስቲ ንምቋም ይሰርሕ ከም ዘሎ እዩ ዝገልጽ። ሕብረት ኣፍሪቃ ኣብ ሱዳን ዝተኻየደ ወተሃደራዊ ዕልዋ ከም ዘይድግፍ እኳ እንተገለጸ ኣሜሪካ እትርከበን ሓያሎ ሃገራት ነቲ ዕልዋ ይድግፋ ከም ዘለዋ እዩ ዝንገር። ህዝቢ ሱዳን ንፕሬዝደንት በሽር ጥራይ ዘይኮነ ንኹሎምቶም ዕልዋ ካይዶም ዝርከቡ ሰበስልጣናት በሽር እውን ክእለዩን ሙሉእ ናይ ስርዓት ለውጢ ክመጽን እዩ ዝጠልብ ዘሎ። ካብ ናይ ሱዳን ዜና ከይወፃእና ንፕሬዝደንት በሽር ዝኣለየ ወተሃደራዊ ባይቶ ሱዳን ናብ ኢትዮጵያ ኣትዩ። እቲ ብጀነራል ጀላልዲን ኣልጣይብ ዝምራሕ ናይ መሰጋገሪ ወተሃደራዊ ባይቶ ናብ ኢትዮጵያ ዝኣተወሉ ምስ ወከልቲ ሕብረት ኣፍሪቃን ኢጋድን ንምምያጥ እዩ ተባሂሉ። ን2 ዓመት ዝጸንሐ ናይ መሰጋገሪ መንግስቲ መስሪቱ ዘሎ ወተሃደራዊ ባይቶ ሱዳን ኣብ ኢትዮጵያ ኣብ ጸንሓሉ እዋን ምስ ሰበስልጣን ሃገር ኣብ ጸጥታን ካልእ ዝተፈላለየ ጉዳያትን ከም ዝተመያየጠውን ተሓቢሩ። ወተሃደራዊ ባይቶ ሱዳን ስልጣኑ ናብ ሲቪላዊ መንግስቲ ከሰጋግር ሕብረት ኣፍሪቃ ብኣግኡ ክጽውዕ ጸኒሑ። እቲ ወተሃደራዊ ባይቶ ንፕሬዝደንት በሽር ካብ ስልጣን ዝኣለዮ ድሌት ህዝቢ ሱዳን ንምምላእ እምበር ስልጣን ናይ መሓዝ ባህጊ ከም ዘይብሉ እዩ ዝግለጽ ዘሎ። ህዝቢ ሱዳን መራሕቲ ሓደ ውድብ ምቅያር ዘይኮነ ሙሉእ ናይ ስርዓት ለውጢ ብምጥላብ ተቃውሞታቱ ኣብ ምስማዕ ይርከብ። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና። እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኣብ ዝተፈላለዩ ሃገራት ዝርከቡ ኤርትራውያን ማሕበረሰብ ፖለቲካ ስነ ጥበብን ካልኦትን ብሞት ህቡብ ኤርትራዊ ጸሓፊ ተኪየ ቤነ ዝተሰምዖም ሓዘን ይገልጽለው። እቶም ኤርትራውያን ብመንገዲ ማሕበራዊ ሚድያታት ብሎጋትን ካልእ መንገድታትን ኣብ ዘመሓላልፍዎ ዘለዉ መልእኽታት ደራስን ተርጓምን ኣቶ ተኪየ ቤነ ብፍላይ በታ ንውልቀ ተመክርኡ ተዘንቱ ድርሰቱ ካብ ሪቕ ሕፍንቲ ዘሕደረሎም ኣድናቆት ይጠቕሱ። ኣብ ፍልስፍና ዘተኮረት ናይ ትርጉም ፍርያቱ ዝኾነት ሶፍያ እውን ኣብ ኤርትራ ሓንቲ ካብተን ብብሉጽ ድርሰታት ዝንበባ መጽሕፍቲ ትግርኛ ኣብ መበል 78 ዓመት ዕድሚኡ ኣብ ሳልስተ ብሞት ዝተፈልየ ተጋዳላይ ህዝባዊ ግንባር ነበር ኣቶ ተኪየ ቤነ ቀዳማይ ኣማሕዳር ባንኪ ኤርትራ እኳ እንተነበረ ድሒሩ ምስቲ ስርዓት ብዝነበሮ ናይ የረኣያን ምሕደራን ፍልልይ ንነዊሕ ዓመታት ደስ ኪሉ ምንባሩ ይፍለጥ። ኣባላት ሬድዮ ኤረና ብሞት ደራሲ ተኪየ ቤነ ዝተሰምዖም ሓዘን ብምግላጽ ንስድራ ቤት ጽንዓት ተመንዮም። ንፕሬዝደንት በሽር ብዕልዋ ዝኣለየ ወተሃደራዊ ባይቶ ሱዳን ስልጣኑ ኣብ ውሽጢ 15 መዓልታት ንሲቪላዊ መንግስቲ ከረክብ ሕብረት ኣፍሪቃ ጸዊዑ። እቲ ወተሃደራዊ ባይቶ ኣብ ውሽጢ 15 መዓልታት ሲቪላዊ ምምሕዳር ክምስርት እንተዘይክኢሉ ሱዳን ካብ ኣባልነት ሕብረት ኣፍሪቃ ክድስክል ምዃና እቲ ሕብረት ኣጠንቂቑ። ሕብረት ኣፍሪቃ ነቲ ኣብ ሱዳን ዝተኻየደ ዕልዋ እኳ እንተኾነነ ን2 ዓመታት ስልጣን ክሕዝ ምዃኑ ዝገለጸ ወተሃደራዊ ባይቶ ሱዳን ጠለብ ህዝቢ ሱዳን ንምምላእ ዳ እምበር ስልጣን ንምብሓት ንፕሬዝደንት በሽር ከምዘይኣለዩ እዩ ዘመልክት። እቲ ወተሃደራዊ ባይቶ ብተወሳኺ ካብ ሲቪላዊ ወገን ቀዳማይ ሚኒስተር ክረቁሕ ምዃኑ ኣፍሊጡሎ።
እንተኾነ ህዝቢ ሱዳን አልበሽር ጥራይ ዘይኮነ መሳርሕቱ ዝነበሩን ስርዓቱን ጠቕሊሉ ክእለይን ሓድሽ ሲቪላዊ መንግስቲ ክምስረትን ብምጥላብ ተቃውምኡ ይቐጽል ኣሎ። سعود عرب حبرات إمارات عربን ግብጽን ንወተሃደራዊ ባይቶ ሱዳን ዘለውን ደገፍ በወግዒ ክገልጻን ከለዋ ሓያሎ ሃገራት ድማ ንመርገጽ ሕብረት አፍሪቃ ብምድጋፍ እቲ ወተሃደራዊ ጉጅለ ኣብ ዝሓጸረ ግዜ ስልጣኑ ናብ ሲቪላዊ ምምሕዳር ከሰጋገር ይምሕጸና። ኣብዚ እዋን እዚ ኣብ አፍሪቃ ካብ ዝርከባ 5 ሃገራት እተን 3 ሶማል፣ ኢትዮጵያን ሱዳንን ርጉእ ማእከላይ መንግስቲ የብለንን። ኤርትራን ጅቡትን ተዛማዲ ርግኣት ዘለዎ መንግስቲ ዝውንና እኳ እንተኾና ጠንቂ ምብትታን ሃገራት ዞባ ትካላዊ መንግስቲ ዘይምዃሙን ውሑስ ዴሞክራሲያዊ ምስጋር ስልጣን ዘይምህላውን ብምዃኑ መጻእዘን ሃገራት እውን ኣሻቓሊ ይገብሮ። ዞባ ቀርኒ አፍሪቃ ንልዕሊ ፍርቂ ዘመን ካብ ግጭትን ምብትታን መንግስትን ዓሪፉ ኣይፈልጥን። ኣብ ኢትዮጵያ ዞባ ጋምቤላ ካብ ዝርከብ ቤት ማእሰርቲ 92 ንሱራት ከም ዝሃደሙ ኣገልግሎት ዜና ተሃገር ሓቢሩ። ኣብቲ ቤት ማእሰርቲ ድሕሪ ዝተፈጥረ ሓድሕዳዊ ግጭት እቶም እሱራት ክሃድሙ ከም ዝኽኣሉ ዝሓበረ ኣዛዚ ናይቲ ቤት ማእሰርቲ እኹል ብዝሒ ፖሊስ ከም ዘይብሉ እዩ ዘመልክት። ኣብ ኢትዮጵያ እሱራት ብብዝሒ ካብ ቤት ማእሰርቲ ክሃድሙ ኣብዚ ሓደ ዓመት እዚ ናይ መጀመርያ ኣይኮነን። ብናይ ብሄር ግጭታት ትሕመስ ዘላ ኢትዮጵያ ሓድሽ መንግስቲ ካብ ዝምስረት ሓደ ዓመት ኣቕፂሩ እኳ እንተሎ ዛጊት ውሽጣዊ ጸጥታ ከውሕስ ኣይከኣለን። ምዝ ናይ ጸጥታ ጉዳይ ተኣሳሲሩ ኣብታ ሃገር ዘይሕጋዊ ምንቅስቓስ ጠበናጁ ሓሽሽ ገንዘብን ንብረትን ብብዝሒ ይርአ ከም ዘሎ በብዕለቱ ካብ ዝርጋሕ ዘሎ ዜና ምርዳእ ይከኣል። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ኣብ ዝተፈላለየ ከባቢታት ኣብ ማእቶት ተዋፊሩ ዝጸንሐ ሰራዊት ናብ ዞባ ጋሽ ባርካ ይንቀሳቐስ ከም ዘሎ ምንጭታት ሬድዮ ኤረና ሓቢሮም። ምንቅስቓስ ሰራዊት ካብን ናብን ንቡር ፍጻሜ እኳ እንተኾነ እዚ ኣብዚ ሳልስ እዚ ዝካየድ ዘሎ ምንቅስቓስ ኣብ ሱዳን ኣጋጢሙ ካብ ዘሎ ኩነታት ኣብ ተሰነይ ኣቑርደትን ካልእ ከባቢታት ምዕራብ ኤርትራን ጽልዋ ከይህልዎ ካብ ምስጋዩ ዝብል ጥርጣረታት ከም ዘሎ ይግመት። ካልኦት ወገናት ድማ እዚ ሰራዊት ብዘይ ዕረፍቲ ካብን ናብን ዝንቀሳቐስ ዘሎ ኣብ ህልው ኩነታት ሃገር ከየተኩረን ሕቶታት ከየለዓዕልን ካብ ምስጋእ ምዃኑ የመልክቱ። ምስ ኢትዮጵያ ድሕሪ ዝተጀመረ ሓድሽ ርክብ ብርክት ዝበለ ሰራዊት ናብ ኢትዮጵያ ዘእቱ ጽርግያታት ኣብ ምጽጋን ተዋፊሩ ምህላው ይፍለጥ። ንዝመጽእ 4 ዓመታት ምጥያስ ይኹን ምፍናው ሰራዊት ከም ዘይህሉ ኣቐዲሙ ከም ዝተሓበረ ዝዝከር ኮይኑ ወያነ ጠቕሊላ ክሳብ እትጠፍእ ኣብ ኢትዮጵያ ዘሎ ኩነታት ኣየተኣማምንን እዩ ዝብል ምኽንያት እዩ ብመንግስቲ ኤርትራ ዝወሃቦ ዘሎ። ኣብ ሊብያ ከተማ ትሪፖሊ ንምቁፅጻር ኣብ መንጎ ሚሊሻታት ኣብ ዝካየድ ዘሎ ኩናት ኣብ ኣብያተ ማእሰርቲ ዝርከቡ ስደተኛታት ናብ ውሑስ ቦታ ክጉዕዙ ላዕለዋይ ኮሚሽን ስደተኛታት ሕቡራት ሃገራት ጸዊዑ። እቲ ሃገራዊ ትካል ብ15 ሚያዝያ ኣብ ዘቕረቦ ጻውዒት ኣብታ ከተማ ኣብ ዝካየድ ዘሎ ኩናት ህዝቢ ህይወቱ ንምድሓን ናብ ውሑስ ቦታታት ክግዕዝ እንከሎ እቶም ስደተኛታት ተታሒዞምሉ ብዘለዉ መዳጎኒ ቦታታት ክጸንሑ ምውሳኑ ኢሰብኣዊ ምዃኑ እዩ ዘመልክት። መብዛሕትኡ እቲ ስደተኛታት ተኣሲሮምሉ ዝርከብ ከባቢታት ዓይን ዛራ፣ ቃስር ቢን ቃሽርን ኣቡ ስለይምን ጽዕጽዕ ኩናት ይካየደሉ ከም ዘሎ ዘመልክተ ኮሚሽነር ዩኤንኤችሲአር ፊሊፖ ግራንዲ ናብ ውሑስ ቦታ መግዓዞም ናይ ሞትን ህይወትን ጉዳዩ ክብል ኣስሚሩሉ። እቲ ሃገራዊ ትካል ዝተወሰነ ብዝሒ ካብቶም ስደተኛታት ኩናት ናብ ዘይብሉ ውሑስ ቦታ ከሰጋገር እኳ እንተኸኣለ ዝበዝሒ ግና ኣብ ማእከልቲ ኩናት ዝካየደሉ ቦታ ተሪፎም ምህላዎም ኣረጋጊጹ። ኣብዚ ኩናት ዝካየደሉ ዘሎ እዋናት ኣማይት ኤርትራውያን ዝርከብዎም ልዕሊ 1500 ስደተኛታት ኣብ ሃንገራት ናይቲ መዳጎኒ ማእከላት ተዓጽዮም ኣለዉ። ሓያሎ ካብዞም ኤርትራውያን ንዘለውዎ ሕማቕ ኩነታት ብቪድዮ እናሰኣሉ ብማሕበራዊ ሜድያታት ከም ዝዝርጋሕ ክገብሩ ጸኒሖም እዮም። ኣብ ካልእ ዜና ኢትዮጵያውያን ስደተኛታት ዝጸዓነት ጃልባ ናብ ሃገራት ዓረብ ንምስጋር ኣብ ዝፈተነትሉ ኣብ ቀይሕ ባሕሪ ከም ዝተሓለት ድሒሩ ዝተዘርግሐ ዜና ኣፍሊጡ። መብዛሕትኦም ግዳያት ናይታ ኣብ መወዳእታ ወርሒ መጋቢት ዝተሓለት ጃልባ ተወላዶ ትግራይ ምዃኖም ዘመልክተ ሓበሬታ ናይቲ ክልል ስድራ ቤቶም ይርድኡ ከም ዘለዉ ብምጥቃስ ናይ ሓዘን መግለጺ ዘርጊሑ። መንግስቲ ዩጋንዳ ብወተሃደራዊ ዕልዋ ካብ ስልጣኑ ንዝተኣልየ ፕረዚደንት ሱዳን ነበር ዑመር ሓሰን አልበሽር ዕቑባ ክህቦ ከም ዝኽእል ኣፍሊጡ።
ጋዜጣ ዴይሊ ሞኒተር ናይ ዩጋንዳ ንሚኒስተር ጉዳያት ወጻኢት ሃገር ብምጥቃስ ኣብ ዘቕረበቶ ጸብጻብ አልበሽር ኣብ ዩጋንዳ ዕቑባ ንምሕታት ሓሳብ እንተቕሪቡ ፕሬዚደንት ዮወሪ ሙሴቬኒ ጠለባቱ ከመላኣሉ ቁሩብ ከም ዘሎ ጠቒሱ ፕሬዚደንት አልበሽር ንጉዳይ ደቡብ ሱዳን ንምፍታሕ ብዝገበሮ ጻዕሪ ዩጋንዳ ዘለዋ ኣኽብሮት እቲ ሚኒስተር ገሊጹ ወተሃደራዊ ባይቶ ሱዳን ንፕሬዚደንት ነበር ዑመር አልበሽር ኣብ ዳርፉር ፈጺምዎ ብዝተባህለ ገበናት አንጻር ሰብኣውነት ናብ ኣህጉራዊ ቤት ፍርዲ ከም ዘይረክቦ እኳ እንተገለጸ ዕቑባ ንምሕታት ናብ ካልእ ሃገር ክወፅእ ክፈቕደሉ ክኽልክሎ ግና ኣየነጸረን ን30 ዓመታት ንሱዳን ዝመርሐ ዑመር ሓሰን አልበሽር ድሕሪ ዝተኻየደሉ ዕልዋ ኣብ ናይ ገዛ ማሕዮር ድሕሪ ምጽንሑ ትማሊ 17 ሚያዝያ ኮባር ናብ ዝተባህለ ብጽኑዕ ዝሕሎ ቤት ማእሰርቲ ከም ዝተሰጋገረ ምንጭታት ዜና ካብ ካርቱም ሓቢሮም እዚ ከምዚ ኢሉ እንከሎ ሕብረት ኤውሮጳ ነቲ ወተሃደራዊ ባይቶ ሱዳን ብዕልዋ ጨቢጥዎ ዘሎ ስልጣን ናብ ሲቪላዊ ምምሕዳር ክረክብ ዝብል ብሕብረት ኣፍሪቃ ዝቐረበ ጸውዒት ደገፉ ገሊጹ ንኽልተ ዓመታት ናይ መሰጋገሪ ስልጣን ክሕዝ ምዃኑ ዝገለጸ ወተሃደራዊ ባይቶ ሱዳን ንወከልቲ ሕብረት ኣፍሪቃ ናብ ካርቱም ምብጻሕ ከካይዱ ዕድመ ቕሪቡ እዩ ሩስያ በንጻሩ ንስዑድ ዓረብ ሕቡራት ኢማራትን ግብፅን ብምስዓብ ንወተሃደራዊ ባይቶ ሱዳን ዘለዋ ደገፍ ኣረጋጊጻ እንተኾነ ህዝቢ ሱዳን ሓድሽ ሲቪላዊ ስርዓት ክሳብ ዝትከል ተቃውሞ ክቕጽል ምዃኑ ይጭርሕ ኣሎ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ንኤርትራን ኢትዮጵያን ከራኸብ ተኸፊቱ ዝጸንሐ መስመር ኦም ሓጀር ሑመራ ብወገን ኤርትራ ከም ዝተዓጽወ ተሓቢሮ ምስ ኢትዮጵያ ድሕሪ ዝተጀመረ ርክብ ንንግዳዊ ልውውጥን ናይ ህዝቢ ምንቅስቓስን ክፉት ኮይኑ ዝጸንሐ መስመር ኦም ሓጀር ሑመራ ካብ ዝሓለፈ 2 ወርሒ ሒዙ ንኢትዮጵያውያን ነጋዶን ተዘይኮይኑ ንኤርትራውያን ተኸልኪሉ ነይሩ እዩ ካብ ትማሊ 18 ሚያዝያ ሒዙ ድማ ካብ ኢትዮጵያ ንዝኣትዋ ይኹና ካብ ኤርትራ ንዝወፃ ናይ ንግዲ መካይን ዕፅው ኮይኑሎ ምዕፃው ዝመስመር ከምቲ ቅድሚኡ ዝነበረ ምዕፃው መስመራት ስርሓን ዘላንበሳን ከምኡ ድማ ክሳድ ዒቃን ራማን ብወገን መንግስቲ ኤርትራ መግለጺ ኣይተዋህበሉን እንተኾነ ብዶባት ኢትዮጵያን ሱዳንን ክመጽእ ካብ ዝኽእል ናይ ጸጥታ ዘይሕጋዊ ምስጋር ናይ ወጻኢ ባጤራታትን ካልእን ንምቁጽጻር ዝዓለመዩ እናተባህለ ይዝረበሉሎ መስመር ኦም ሓጀር ሑመራ ከም ዝተዓጽወ ዝንገር ዘሎ ኣብዚ ቅንያት እዚ ኣብ ማእቶ ዝጸንሐ ሰራዊት ኤርትራ ብብዝሒ ናብ ዞባ ጋሽፓርካ ኣብ ዝውሕዘሉ ዘሎ እዋን እዩ ሰራዊት ኤርትራ ናብ ዞባ ዝጓረድ ዘሎ ብወገን ሱዳን ዘሎ ኩነታት ኣብ ምዕራባዊ ሸነኽ ኤርትራ ጽልዋ ክህልዎ ካብ ዝብል ስግኣት ምዃኑ ምንጭታት ሬድዮ ኤረና ኣቐዲሞም ኣብ ዝለኣኽዎ ሓበሬታ ጠቒሶም እዮም እዚ ከምዚ ኢሉ እንከሎ ኣብ ሓያሎ ከባቢታት ጋሽፓርካን ካልእ ዞባታትን ጽዑቕ ግፋታት ይካየድ ከም ዘሎ ተፈሊጡ ርጉእ መንግስቲ ከተቃውም ኣብ ዘይከኣለት ኢትዮጵያ ሓደስቲ ሚኒስትራት ተመዚዞም ካብቲ ሃገር ብዝተዋህበ ሓበሬታ መሰረት ፕሬዚደንት ክልል ኦሮሞን ዝነበረ ኣቶ ለማ መገርሳ ሚኒስተር ምክልኻል ኮይኑ ክሽየም እንከሎ ፕሬዚደንት ክልል ኣምሓራ ዝነበረ ኣቶ ገዙ እንዳርጋቸው ድማ መዝነት ሚኒስተር ጉዳያት ወጻኢ ተረኪቡሎ ኢትዮጵያ ብናይ ብሔር ግጭታት ዝተጓሃረ ቅልውላውቲ ሃገር ናብ ናይ ስልጣን ምሽማው ብሔራት ዓሪጎ ከም ዘሎ ይፍለጥ ኣብ ክልላት ኦሮሞን ኣምሓራን ተደጋጋሚ ናይ ስልጣናት ምቅያር ይርአ ምህላው ዘገንዘቡ ናይ ቀረባት ዓዘብቲ ኩነታት ኢትዮጵያ ብኸምዚ ኣካይዳ እቲ ብልፍንቲ ውድባት ናይ 4 ብሔራት ዝቆመ ይወደግ ህላውነቱ ኣብቂዑ ከም ዘሎ ይምስክሮ ብፍላይ ብሔራት ኦሮሞን ኣምሓራን ኣገደስቲ ጽፍሕታት መንግስቲ ንምቁጽጻር ኣብ ዝገብርዎ ዘሎ ፖለቲካዊ ምሽማው ንህዝብታት ትግራይ ሶማልን ካልእ ክልላት ተሃገርን ኣሻቒሉ ከም ዘሎ ብሰፊሑ ይዝረበሉ ኣብ ሱዳን ብዕልዋ ስልጣን ሒዙ ንዘለዎ ወተሃደራዊ ባይቶ ብወግዕ ዝደገፋ ሃገራት ዓረብን ሩስያን ዝፍጽምዎ ምትእትታው ሓደገኛ ሳዕቤን ክኸትል ከም ዝኽእል ፖለቲከኛታት ሃገር የጠንቅቆ እዚ መጠንቀቕታ ዝቐርብ ዘሎ ላዕለዋይ ልኡኽ ግብፂ ናብ ካርቱም ዑደት ብምክያድ ምስ ሓለፍቲ ወተሃደራዊ ባይቶ ምስጢራዊ ምይይጥ ድሕሪ ምክያዶም እዩ ላዕለዋይ ልኡኽ ግብፂ ድሕሪ ምውዳቕ ምእላይ ስርዓት በሽር ናብ ሱዳን ዝበጽሐ ናይ መጀመርያ ወኪል መንግስቲ እዩ ድሕሪ ዝዑደት ኣማኢት ሱዳናውያን ንምትእታው ግብፅን ሩስያን ኣብ ሃገሮም ዝኹንን ሰላማዊ ሰልፊ ኣካይዶም ህዝቢ ሱዳንን ሕብረት ኣፍሪቃን ሕብረት ኤውሮጳን ዝርከቦም ማሕበረሰብ ዓለምን ወተሃደራዊ ባይቶ ስልጣኑ ናብ ሲቪላዊ ምምሕዳር ከሰጋግር ኣብ ዝጽውዕሉ ዘለዉ እዋን ስዑድ ዓረብ ሕቡራት ኢማራት ግብፅን ሩስያን ነቲ ወተሃደራዊ ባይቶ ዘለውን ደገፍ ብምግላጽ ንምትሕጋዝ ቁርባት ምህላወን የን ኣፍሊጠን
እዘን ሃገራት ንወተሃደራዊ ባይቶ ሱዳን ደገፈን ዝገለጻ ንህዝቢ ሱዳን ከም ምሕላይ ዘይኮነ በብ ዘለውን ፖለቲካዊ ወተሃደራውን ጸጥታውን ረብሓታት ምዃኑ ኣቐዲሙ ክግለጽ ጸኒሕዮ ፕሬዚደንት ነበሩ ዑመር አልበሽር ምስ ቀጠርን ቱርክን ዝምድንኡ ክበትኽ ጸቕጥ ክገብራሉ ዝጸንሓ ዘን ሃገራት ዓረብ ብዕልዋ ስልጣን ሒዙ ዘሎ ወተሃደራዊ ባይቶ ጠቕሊሉ ናብ ደንበአን ንምጽንባሩ ዝዓለመ ደገፍ ይገብራ ከም ዘለዋዩ ዝትንተን ወተሃደራዊ ባይቶ ሱዳን ናብ ኣሜሪካን ሃገራት ምዕራብን ከይዛዙን ዝጸንሐ ወተሃደራውን ናይ ዕደና ረብሓታታን ከይዝሕትል ከም ሰገዝ ዝንገረላ ዘሎ ሩስያ ብወገና ነቲ ባይቶ ንምሕጋዙ ቅርብቲ ከም ዘላ ብወግዒ ገሊጻያ هذه إذاعة إرنا